ሰላም ኣብ ናሎም መደብና። እዛ ኢትዮጵያ ተቐርቂራ ኣብ ሳሎን ኣትያ ክሕነቕ ሓሲበ። ክጠፍእ ሓሲበ መኪና ክኣቱ። ኣብ መኪና ክኣቱ። መኪና ክኣቱ። ተወለድኹም ፍለጡ። ኣብ ጭንቀት ኣይትግበሩና። ብኣከለጉዛይ ዶ፣ ሓማሴን ዶ፣ ሰራየ ዶ፣ ካብ ጋሽና፣ ደቂ ጋሽና፣ ደቂ ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ እንክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝተለኹ ገዝሚ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል ይኹነልና። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምሊ ሓማምሊ። ሰላማት፣ ሰላም፣ ሰላም ናዚ ዩቱብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሕፉለይ ትኽእሉ ኢኹም። ብዝተኻእለ መጠን ምስ ተኸልኩም ክርእየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ንደገ ጥራይ ንጥምት፣ ገዛ ርእስና እውን ክንጥምት ክንክእል ኣለና። ምኽንያቱ ሰባትሲ፣ እቲ ዝቐረበ ንየዒንትና ቅርኒብ ዓይንና ክንሱስ ኣብ ርሑቕ ዘሎ ኢና ንርኢ። ግን ከምኡ ክኸውን የብሉን። ናባና ክንጥምት ኣለና። ኣነ ኸ እንታይ ሳይድ ኢፌክት ኣለኒ? ኣነ ኸ እንታይ ዓይነት ሕማቕ ባህሪ ኣለኒ? ካበይ ኣምጺኻ ብዘየገድስ፣ ትራማታይዝ ዲኻ ኮንካ፣ ካብ ከባቢኻ ድያ፣ ተዓብያኻ ድዩ ገለሲ፣ ኩላህና ዝኾነ ነገር ኣለና። Nobody is perfect። ሕጂ ክተለልዮ ምኽኣል ነቲ ናትካ ድኹም ጎኒ፣ ሕማቕ ባህርታትካሲ፣ ነቲ ንሰብ ንኸይትብድልን ንኸይትብደልንሲ ብፍርቂ ሚእታዊት ንኽትቅንሶ ይሕግዘካ። ሕጂ እታ መብዛሕትኡ ግዜ ድኻምና ኮይና ዝስምዓኒ ገዛ ርእስና ካብ ዘይምልላይ ዝመጽእ እዩ። ሕጂ ነብስና እንተለሊና እቲ ዝበለጸ። ምኽንያቱ nobody is perfect፣ ድኹም ጎኒ ዘይብሉ ሰብ የለን። ነታ ድኹም ጎንኻ ምልላይ፣ ንቓጽ ዲኻ፣ ሕማቕ ዲኻ፣ ሓራቕ ዲኻ፣ ገለ ዲኻ ብዘየገድስ ክተለልያ እንተኽኢልካሲ ንዓኣስ ብምቁጽጻር ምስ ሰብ ብጽቡቕ ክትሳንን ክትነብርን ትኽእሎ ኣሎ እዩ። እዚኣ በቃ እታ ምጽውዋር እያ ከተንብረና ትኽእል እምበር። ስምዕኒ ካኩ ጓለይ፣ ማማኺ ሰንበት ክትርእየኪ ክትመጽእ እያ። ኣነ ምሳኺ ክኸውን እየ ዝደሊ ትብልያ። ሕራይ ዶ? እንታይ ገበረ? እንታይ ገበረት? ኣነ ኸ እንታይ ዶ ገይረ እንተ ካኩ ጓለይ? ምሽ ንሳ 5 ዓመት ኣዕብያትኒ። የዕብያትኪ እወ፣ የዕብያትኪ። ኣነ እኳ ነዚ ከሓድክዎን ኣንቲ ካኩ ጓለይ። ሕጂ ኸ ንስኻ ኣብርያ። ኣብርያ? ንስኺ ኸኣ ጠባይ የብልክን። ምኒን ጥራይ ኮንኪ። ሲኢልኪ በቃ። ባዕ። ማማ ናይ ባባኺ ኢኺ ወሲድክያ ትብለኒ። ናግራም እኮ እያ ኣዴኺ። ደሓር ከኣ ብመልክዐይን ገለመለን ተሃኒና ብፍቕረይ ዛዕ ምስ በለት ኣታሊላትኒ እምበር ኣነ ፈጺመ ኣይፈትዋን እየ። ተሜ ትፈልጦ ዶ? መን እዩ ተሜ? እቲ ንማማ ኣፍቃሪኣ። እምበኣር ንዓኺ ፋና ድላያ ክትገብር ስለ ዝደለየት ናባይ ኣምጺኣትኪ። እሱ ክኸውን ነይርዎ ኣቦይ። ኣነኸ? ወላ ዘመድና ምኾንካ። ሕና ክትፈዲ ከም ዝሰደደትኪ ደኣ እሞ መዓስ ጠፊእኒ? ዘመድና ኸኣ ኢልክኒ? ባሕ! ኣው! ኣነ እኮ ተሜ እዩ ዝመስለኒ ነይሩ ባባ። ምስ ረኣኹኻ ግን ቅምጥ ኢልካ ኢኻ ንዓይ ትመስለኒ። ኣቲ እንኳዕ ናይታ ገፍላዋ ኣዲኺ ወሰድኪ። እምበር ዋላ ንዓይ ዝረኣየኪ ሰብ ንእሽተይ ሓፍትኻ ድያ እዩ ዝብለኒ። ወላ ንዓይ ንእሽተይ ሓውኺ ድዩ እዮም ዝብሉኒ። ንዕናይ ካኩ ጓለይ፣ እቲ ዕላማ ተረዲእኒ ኣሎ። ኲናት እዩ ተኣዊጅለይ ዘሎ። ጽናሕ ባማ። ንዕናይ ባ ካኩ፣ እንታይ ዶ ገይረኪ ኣነ? ንዕናይ፣ ንዕናይ ረፊ። ባ፣ እንታይ መዓት እዩ ወደ? ማማ ደኣ ቅድሚ ዝጣሕኒ እንዳ ትብለኒ። ካኩ ጓለይ፣ ዘረባ ይሐምም እዩ። ትም በሊ። ትም፣ ትም ትፈልጢ ዶ? ትም። ትም እንተ ኢለ ደኣ እሞ እንታይ ዘረባ ክዛረብ? ኡፍ፣ እዎ፣ ንዕናይ በጃኺ፣ በጃኺ ንዕናይ። ዋ፣ እዎ፣ ንዕነ በዚ። ኣታ ከመይ ኣታ እዚኣ? ሕጂ ንስኻ ንዓይሲ፣ ብምስትንፋስ ተሕልፈለይ ማለት ድዩ? የሕልፈልካ። ስንኻ ከኣ ትስበር፣ ትጎርፍ። እንታይ እሞ ዓብስ? እንታይ ዓብስ? ምስ ሞትካስ እንታይ ዓብስ? እዚ እኮ እንድሕር ሒዝካ እኮ በቃ ሓያል ኣይብል ገለ ይብል ይቐትለካ ጥራሕ። እንታይ ክዛረብ ዘለኻ? ንሓያል ኣይብል ንገለ ይብል ማለት ድዩ? ሓያል ኣይብል ገለ ይብል በቃ። እዋይ ወደሞይ ተምጽዮ ዜና እኮ ክውዒ፣ ብውዒ ካብ ኣፎም ቁልብ ተብልዮ ከምዛ ውዑይ ፉል። ቶስት! ኪድ በል ከይዝሓለትካ ነቶም ካልእ ገዛውቲ ከኣ ንገሮም። ኣባርቃ፣ እ? ወረ ከተሕልፊ ደኣ ከይሓልፈኪ እምበር። እዋይ፣ እዋይ፣ እዋይ። ይቶ ወዲ ሹቐይ። መርሓባ ናይ ሕማመይ። ጽናሕ፣ ጽናሕ እስኪ ደልየካ ኣለኹ ኢኻ። ኩሉ ሰላም እዩ፣ ከመይ ኣለኻ? እንታይ ኮንካ ኢኻ ማዕረ ክንዲ ተጀናኒንካ? ደሓን እየ፣ ደሓን። ኣብኡ ጽናሕ፣ ኣብኡ ጽናሕ። ግደፍ፣ ግደፍ። ሰላምታ ብማዕዶ ኮይኑ እዩ። ተኽኢልካ ናብቲ ናይ ቀደም ግዜ እንዲና ተመሊስና ደልና ወረቐት ጸሓፈለይ። ናይቲ ሕማም ድዩ? ናይዚ ሕማም እምበር ናይ መን ደኣ? ኣታ ፌክ ኢታ ማዕረ ክንድዚ ትኸውፎ እዛ። ኣሃ፣ ኣይትኸውፎ፣ ፈፈው ምስ ኣበለካ ክትክውፎ ኢኻ። ናይ ሎሚ ጽቡቕ ዜና፣ ሓደ ካብቶም ንማሕበራዊ ሜድያ ብዝግባእ ዝጥቀመሉ፣ ንብዙሓት ዝተሸገሩን ዝተጸገሙን ዝሕግዝ ዝነበረ ማስተር ኣብነት ሓሚሙ ናብ ወጻኢ ሃገር ከይዱ፣ ሕጂ ድማ ብሰላም ናብ ኢትዮጵያ ተመሊሱ ምህላዉ እዩ። ሎሚ ድማ ድምቕ ዝበለ ኣቀባብላ ገይሮምሉ። ብጣዕሚ ዘሐጉስ እዩ። ከምዚኦም ዓይነት መንእሰያት ንብዙሕ ሰብ ዝሓገዙን ዝረድኡን ናይ ጥዕና ሽግር ኣጋኒፍዎም ክትሰምዕ እንከለኻ ዘሕዝን እኳ እንተኾነ፣ እግዚኣብሄር ከምዚ ገይሩ ጥዕንኦም ኣመሓይሹ ክትርኢ እንከለኻ ድማ ብጣዕሚ ደስ ዝብል እዩ። ብቋንቋ ኣምሓርኛ ኣብ ዘሕልፎ መልእኽቲ ብሰላም ናብ ሃገሩ ተመሊሱ ከም ዘሎ ንኹሉ ጸሎት ዝገበረሉ ሰብ ኣመስጊኑ ኣሎ። ኣብ ቀረባ ግዜ ድማ ከም ፈቓድ እግዚኣብሄር ናብ ስርሑ ክምለስ ምዃኑ ሓቢሩ ኣሎ። ለሕክምና ወደ ውጭ ሀገር ከሄድኩበት በሰላም ወደ ሀገሬ ተመልሻለሁ። እግዚአብሔር ይመስገን። ከሕክምናው በኋላ የጤናዬ ሁኔታ እየተሻሻለ ያለ ሆኖ በሐኪሞች ምክር መሰረትም በቀጣይነት እየተመላለስኩ ክትትል የማደርግ ይሆናል። በቅርቡ እግዚአብሔር ቢፈቅድ ወደ ስራ እመለሳለሁ። ለመላው ለኢትዮጵያ ሕዝብ፣ ለሃይማኖት አባቶች፣ ለመንግስት የስራ ኃላፊዎች፣ ከሀገር ውጭ ለምትገኙ የበጎ ልብ ባለቤቶች እንዲሁም የተሻለ ሕክምና እንዳደርግ በቅርበት ከጎኔ ሆናችሁ ለደገፋችሁኝ ወንድም እህቶቼ ከልብ የሆነ ምስጋና አቀርባለሁ። እጅግ በጣም አመሰግናለሁ። እዘን ኩለን ትርእይወን ኣብዚ ዝስዕስዓ ኣዋልድ፣ እዞም ኩሎም ኣወዳት ኣብዚ ዝስዕስዑ ኣይደዋወሩን እዮም። ኣብ ጽምዋ እዮም ዘሕልፍዎ ግዜኦም። ምኽንያቱ ሓድሕዶም ምትእምማን ስኢኖም። በቃ ሓድሕዶም ምትእምማን ስኢኖም ሲ ኣብ ጽምዋ ይነብሩ። ከመይ ዝበላ ንኣሽቱ ቆልዑ ኣክንዲ ሓደ ወዲ ሒዘን ድኸዳ፣ ድደዋወራ፣ ሻሂ ድሰትያ ገለመለ፣ በቃ ጥራሕ እስዕስዓ ኣንፈተን ጠፊእወን ጠጠው። እቶም ኣወዳት ከኣ ከምኡ። ብዙሕ ሰብ ሎሚ ማሕበራዊ ሜድያ ተወሲኽዎ ሰብ ጸሊኡ። ሎሚ ዓቕሊ የብልካን ምስ ሰብ ከተዕልል። ካብ ምስ ሰብ ተደዋዊልካ ከተዕልል ሎሚ ኣብ ማሕበራዊ ሜድያ ኮመንት ክትመላለስ ትመርጽ። ሕጂ ሓደ ሓደ ግዜ ይግረም እየ። ንምንታይ እዩ ከምኡ ዝኸውን ይብል እየ ኣነ። ስቕ ኢለ ይሓስብ እሞ እንታይ እዩ ኮይኑ እዚ ኩሉ ሰብ? ተረዲእኩም ዶ? እዞም ኩሎም ኣወዳትሲ ኣነ ሕጂ መዓት ኣዋልድ ይርኢ ኣብዚ ቲክቶክ። ብምሉአን ዘን ኣዋልድን ብምሉኦም ዘም ኣወዳትንሲ ኣክንዲ ተደዋዊሮም ሻሂ ዝሰትዩ ሓዳር ዝገብሩ ዘብሉ እንታይ ይኾኑ መሲልኩም? እቲ ጽምዋ ጽምዋ ይመርጹ። ምኽንያቱ ኩሉ ሰብ ሎሚ ምትእምማን ስኢኑ። እቲ ሽግር ከኣ እንታይ እዩ? ምስ 21 ክፍለ ዘመን ማች ክንገብር ኣይከኣልናን። ምኽንያቱ ኣብ ኤሮጳ ምስ መጻኻ ስታይል ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ስታይል ሓዳር ኣሎ። ምኽንያቱ ኣብ መንጎ ኣብ ኤሮጳ ምንባርን ኣብ መንጎ ኣብ ዓድና ምንባርን እዩ ተጋጭዩና ዘሎ ንዓና። ምኽንያቱ ሓደ ሰብ መጺኡ ብናይ ኤርትራ ስታይል እዩ ኣብ ኤሮጳ ክነብር ዝፍትን። ብናይ ኤርትራ ስታይል ኣብ ኤሮጳ ኣይትነብርን ኢኻ። ምኽንያቱ ኤሮጳ ኤሮጳ እዩ። ተረዲእኩም ኣለኹም? ስለዚ ናቱ ውጽኢት እንተሪኢኹሞ ኸኣ ምግጫው ብብዝሒ የጋጥም። ምኽንያቱ ኣብቲ ኤሮጳ ኢንቴግሬት ክንገብር ኣይከኣልናን። በተሓሳስባ ኢንቴግሬት ክንገብር ኣይከኣልናን። ተሓጽየ እንዲ ክብለኒ ጸኒሑ። እንቋዕ ፈጠረሉ። ወይ ኣታ ኣነኸ? ተባኢስኩም ምሽ? እሞ ክሳብ ሕጸ ድበጽሕ ዶ መሲሉኒ ወደይ? ከተረድእዮ ነይርኪ። ትጽብይ ነይረሲ ኣብ ዝነበራ ነይረን ቦክ ከብልኦ። ብዙሓት እየን ቦግ ኣቢለንኦ። ባዕለን ይፈልጣ። ስማዕ እስከ እሾኽ፣ ኣነስ እንታይ ይወጸኒ? ንመልክዐይ ከመይ ትገልጾ? ዓይንና በበይንና የርእየና ከይህሉ። ገንጋን፣ ከመይ ድዩ ዝረኣየካ ዘሎ? ከምዚ ንስኺ ትብልዮ ዘለኺ ዝተጋነነ ኣይኮነን። ኣነ ከለኹሲ እዛ ናይ ዓንዳይ ዳስ ተተኺላ ኣቦይ ኣይወለደንን። መን ደኣ ወሊዱኪ? ኣንታ ከምኡ ጌርካ እንዶ ክሳድ ክሳድ ኣይተጽንሓኒ። ዘፍቀረ ክጥለም ከሎስ ከመይ ከም ዝኸውን ዲኻ ዘይትፈልጥ ኮንካ? ዋ፣ ኣየደንግጸካ እንዴ? ይፈልጥ እየ ከመይ ከም ዝኸውን። ሕራይ ከመይ ይኸውን? ከም ዝኾንክዮ ዘለኺ። እ? ንመዘን ንብላና፣ ንመዘን፣ ንመዘን። ባባ ነታ ተብለጅና ሰሪቑ ሸይጥዋ። እንታይ? ኣይነበርኩምን ዲኹም ንስኹም? እንዳ ኣንጎለ ገይሩ ዕንዝዝ ኣቢልና። ተረስነኒ ዲኻ ዘለኻ? ናይ ኣኮይ ጥምቀት ነይሩ፣ ኩላና ናብኡ ምስ ከድናስ ባባ ናብታ ቲቪ ከይዱ። እዎ። ኣታ እንታይ ዓይነት ሰብ እዩ ወደይ እዚ? እሞ ዘይትሓትዎ? ኣይወሰድኩን ኢሉና። ትፈልጥዋ ዲኹም ከ? ማለትሲ ምናልባት ኣብ ገሊኡ ሸይጥዋ ከይከውን እሞ ምርኣናያ ኢለ እየ። ኣንዳ ፈልጠ። ዝኾነ ፍሉጥ መለለይ ኣለዋ ድዩ? ማለትሲ ኣይፍለጥን እዩ ጎፍ ተበለትና። እወ ኣለዋ። እንታይ ኣለዋ? ዝበዝሕ እዋን ደርፊ ኢና ንሰምዐላ ነይርና። ኤረይ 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 ላይክ ሕጽቲ ኣለኹ ባዕለይ። ሻሃን ባን እንዳበላዕካ ክንድዚ ይስዕስዓኒ። ሃለፍታ ጌርካ ጥብ ኢልካ ከይትወድቕ። ባዕላና ባዕል ንስኺ ኣብ ጥቓ ምድሪ ስለ ዘለና ምውዳቕ ብዙሕ ኣይጸልወናን። ናትካ ዘይትገብር ቄና። ኣነ ዳኣ ደይ ናተይ ይገብር ጸኒሐ። ደይ ንስኺ ካብ መንጎ ኣቲኽኒ። ስማዕ እስከ፣ ከሰተ መጺኡ ነይሩ ዶ? ከሰተ ይኸድ ጥራይ እኮ ኣይመጽን። ንሃልካ ነዛ መርዓ ርእዩ ከልአን ደልዩ ድሕር ድሕር ብዝሓት። ኣነ እሞ እንታይ ክብሎ እየ? ዱል ይዛረበካ ዘይኮንኩ ዘለኹ እንታይ ክብሎ እየ ትብለኒ? ልዕሊ ዓቕመይ ትዛረብኒ ኣለኺ። ሓንጊድካ እምበር ካልእ ትፈልጥ ንስኻ። ቴኖ። እሞ መርዓ ተሪፉ እዩ? ተሪፉ። ቤሎን ካልእ ምስ መረጽና። ናትኪ የደንግጽ እምበር እቲ ቤሎ ደኣ ካልእ ዝምርዓ ዋስቶ እዩ። ይኣኽለካ ሕጂ ንስኻ ምልጋጽ ኢኻ ዘለኻ። ክልቴና። ኦ ነጊረካ ኣለኹ ሓንቲ ቃል እሞ ስዕብ ሕጂ። በ። እንታይ በ? ሓንቲ ቃል ስዒበ። ብሓንሳብ ደቂስኩም ነይርኩም ዲኹም? ዝኾነ ነገር ፈጺምኩም ዲኹም? ሓደ መዓልቲ ጋሻ መጺና መደቀሲ ምስ ተወሓሓደናስ ወላ ላዕልን ታሕትን ጠሚትና ኣብ ሓደ ዓራት ብሓንሳእ ክንድቅስ ኢልኒ። ሕራይ ኢለዮ። ሽዑ ኸኣ ጽንሕ ኢሉስ እሞ ቁልቁል ኮይንንስ ወላ ናባኺ ገጸይ ዶ ክጥወ ብለኒ። ዋ ኣነ ኸኣ ኣብ ገዛእ ገዝኡን ዓራቱን ዶ ክቃወሞ ኢለ ሕራይ ይብሎ። ትሰምዕኒ ዶ ኣለኺ? ቀጽሊ። ጥውይ ምስ በለ ኣንሶላ እዩ ተኸዲኑ ነይሩ። እዛ ኣንሶላስ ረቒቓትኒ። ወላ ምሳኺ ዶ ኮቦርታ ክደን እብለኒ። ዋ ኣነ ኸኣ ብገዛእ ኮቦርትኡን ኣንሶሉን ዶ ክቃወሞ ኢለ ሕራይ ይብሎ። ውይ ኣንቲ ትርሓስ ክንደይ ኮለል ክትፈትዊ ኢኺ ጓለይ። እሞ ዝኾነ ነገርስ ጌርኩም ዲኹም ኣይገበርኩምን? ወይ ኣንቲ ሌላ ቀሪበ እየ ወድእኒ። ሽዑ በታ ሓንቲ ኮቦርታ ንኽደን እሞ ሽዑ ኸኣ ጽንሕ ኢሉስ ኣነስ ነቲ ምሳይ ዘሎ ሰብ እንተዘይሓቒፈዮስ ድቃስ ኣይመጸንን እዩ ይብለኒ። ኣነ ኸኣ ብገዛእ ገንዘቡ ዶ ምሕቋፍ ክኣብዮ ኮይነ ኢለ ሕራይ ይብሎ። ኡፍ ሽዑ ኸ? እንታይ ምዃኑ እየ ፈለ ዘይዘከርክዎ እምበር ገለስ ንገብር ነርና ኢና። እሞ እንታይ ድንግልና ክወሲድልኪ ማለት ድዩ? ኣነ ኸማን ከምኣ እየ ዝጥርጥር። ሴክስ ሓጢኣት እዩ። ብኸመይ ከምኡ ትብሊ ኣለኺ? ሓራይ ጽቡቕ ሓጢኣት እዩ ትብሊ ኣለኺ። ሓንቲ ሕቶ ሓተኪ። መጀመርታ ሴክስ ድዩ ተፈጢሩ ዋላ ሓጢኣት? ፍሉጥ ነገር ሓጢኣት እዩ። ኣይኮነን ኣታ ኣሞረ፣ መጀመርታ ሴክስ እዩ ተፈጢሩ። ብኸመይ እንተ ደኣ ኢልክኒ፣ መጀመርታ ኣዳምን ሄዋንን ኣብ ገነት ምስ ተፈጠሩ ሴክስ ተጀሚሩ። ሽዑ ግን ብዙሕ ንቑሓት ስለ ዘይነበሩ ሴክስ እንታይ እዩ ኣይፈልጥዎን እዮም ነይሮም። ሓጢኣት ደኣ መዓስ ተጀሚሩ እንተ ደኣ ኢልክኒ፣ ካብታ ከይትበልዕዋ ዝተባህሉ ገረብ ምስ በልዑ ብወግዒ ሓጢኣት ተጀሚሩ። ሓጢኣት ምስ ገበሩ ዓይኖም ተኸፍተ፣ ጥርሖም ከም ዘለዉ ኸኣ ፈለጡ ይብለና መጽሓፍ ቅዱስ። ሓራይ ግደፍዮ እሞ ኩሉ ነገር። ሄዋን ንኣዳምሲ እንታይ ክትገብረሉ እዩ ኣብ ገነት ኣምጺዋ? እንታይ እያ ሽጉርቲ ክትመትረሉ? ገዛ ክትሕልወሉ? እንታይ እያ ክትገብረሉ? ካብ ንሄዋን ዝፈጥረሉ ኣዳም ዘይፈጥረሉ፣ ክልተ ኣዳም ይኾኑ። የዕልሉ፣ ስሕቁ፣ ይጻወቱ። ስለዚ ተረዲእኪ ኣሎ ኣሞረ፣ ሴክስ ሓጢኣት ኣይኮነን። ምኽንያቱ ቅድም ሴክስ ተፈጢሩ፣ ብድሕሪኡ ሓጢኣት መጺኡ። ሓቂ ድየ? ኣንታ ወዲ ስነ ስርዓት ግበር፣ ነገር ከይተምጽእ። ሱቕ በልት። ኣብ ልዕሊ ሓወይ እንዳዘመኺ ስቕ ኢለ ክርእየካ ይጽበይ። ኣንታ ስቕ በል ስነ ስርዓት ግበር። ኣነ ከምኡ ዓይነት ጓል ኣይኮንኩን። ኣየ ሄራ። ኣብ ልዕሊ ሓወይ እንዳዘመኺ ስቕ ኢለ ክርእየኪ ደሊኺ? ኣሮን ሓወይ እንታይ ስለ ዘጉደለልኪ ኢኺ ግን ከምዚ ትገብሪ ዘለኺ? ኣንታ ሓወይ፣ ኣነ ክንዲ ዘዕቆብኩኻ ዲኻ ከምዚ ጌርካ ረሳሕሳሕ ትብለለይ ዘለኻ? ኣየ ንስኺ። ተተዓቆብኩን እኮ ገንዘብ ሓወይ እምበር ብኣኺ ኣይኮንኩን። ኣታ ንስኻ ብቐደሙ ክብረት ኣየፍትወልካን እንድዩ። ሕጂ ግን ደኺመ እንድየ መጺአ ከዕርፍ። ኣቲ ጓል፣ ክሳብ እዛ ሰዓት እዚኣ ሰይቲ ሓወይ ኢለ ኣኽቢረኪ ነይረ። ካብ ሕጂ ንደሓር ግን ካብዛ ገዛ ተወሪድኪ ተወጺኺ ዝመጸኪ ሳዕቤን ክትርእዪ ኢኺ። ኣታ ኺድ ጀልፋፍ፣ እንታይ ኢኻ ክትገብር እስከ እስኻ? ኣቲ ጓል ዓለይ ትፈታተንኒ ኣለኺ። ዋንታ እንታይ ኢኻ ክትገብር ደሊኻ? ዋላ ኣብ ህይወተይስ ንዓኻ እንታይ እዩ ዝምልከተካ? ሕጂ ዘረባ ኣይደልን እየ። ከማን ገዛይ ገዲፍካለይ ውጻእ። ኣይወጽእን ኣቲ። እዚ ክትፈልጢ ገዛ ሓወይ እዩ። እወ። ከመይ ጌርካ ካብዚ ገዛ ተጋሒጥካ ትወጽእ ከርእየካ እየ። ምናይ ኣይፈለጥካኒ። ደሓን ሱስ። መና እዩ ክጓሓፍ ቀስ ኢልና ክንርኢ ኢና። ሕጂ ግን ኣብዚ ኩሉ ነገር ከይበጻሕካ ኣነ ጌጋ ክሽፍነልኪ ኩሉ ነገር ግደፍዮ። ናብ ልብኺ ተመለሲ። እንታይ ጌጋ እዩ ዘለኒ? እስከ ንገረኒ። ኣቲ ስቕ በሊ። ጉድኪ ከየውጽኦ። እንታይ ኢኺ ካብ ጌጋኺ ዘይትመሃሪ? ሕራይ ንገረኒ፣ እንታይ እቲ ጌጋይ? ኣንቲ ጓሓፍ፣ ምስ ሓደ ወዲ ብዛ ኣፍ ደገ ክሰዓም ርኢኪ ዶ? ኣቲ ጀላዕ! ሕቆና ሜትና እኮ ኒ። ዝኾነ ገለ ከምዚ ሕጂ ዘለናዮ ትኸይድ ትምርሽ። እዚ ሸዓርኪ ድዩ ጸጉርኺ ድዩ? ወላ ኣርቲ? ኣይኮነን። ኣይኮነን። ከጸብቐልኪ ግን። ፍርቁ ኣርተይ እዩ፣ ግን ናተይ ዓቕሚ ኣለና፣ ዝኣኽለኒ። ያ፣ ጸጉርኺ ይመስል ግን። ከምዚ ኣርቲ ዝወሰድኩሉ ገለስ ኣይመስልኒ። ናይ ገይረ ኣሎ፣ ገይረ ኣሎ፣ ወሲኸ ኣሎ። ኣንቲ ነገር። ኣሎ። ኣጢተ እያ። ገርመካ እዩ፣ ወረተይ ጀሚረን ክሓድራ እኳ መሲዋ እዩ። ዓጻጻ ኮይኖም ክሓድሩ። ዋዓጠልካ ወደደይ መዓሪ መሲዋ እያ። ስትጨናዊ እያ። ኣንቲ ነገር። ከመይ ሕጂ ዋዓጠልኪ ገለ መለ ከምዚ ትሪኒ ለቕጣጣስ በይኑ ክድርም በይኑ ክነብር ከምኡ ይመስለኪ ዶ? ከመይ ሕጂ ከመይ ኣነ ገይሩ ደስ ዝብለና? ከመይ ገይሩ ደስ ዝብለና? መስለኪ ወላ ኣነ ዳብል መስለኪ? ያ። ከመይ ሕጂ ኣነ ዳብል ለመስለኪ ወላ? ከመይ ጌርካ ኢኻ እሞ ሰብ ክትፈልጦ? በዓል ተዘይነ ጌርካ ክትፈልጦ ኣይትኽእልን ኢኻ። ያ፣ ክትፈልጦ ኣይትኽእልን ኢኻ፣ ግን ግምጋም ናትካ ምሻና። ናትኪ ግምጋም። ዘላካ? ዘላትክ? ትለወካ? ኩለን ከምኡ ይብላኒ። እንታይ እያ? ብኸመይ እስከ? ብኸመይ ተልካኒሲ? ከምዚ ምሻሉ ሕጂ ሓደ ሓደ ግዜ ሰብ ቲክቶክስ ባዕሎም እዮም ዘፋቕሩኻ፣ ባዕሎም እዮም ዘባእሱኻ፣ ባይ ዘይ ኣብ ዘለዉ ህዝቢ። እወ፣ ብልክዕ፣ ኤግዛክትሊ፣ ያ፣ ፈሊጠዮም ኣለኹ። ናይ ባዕሊ። ሕጂ ሲ ባዕሎም ሕጂ ምሽ ከምዚ ተፋቕሩ፣ ከምዚኣ፣ ከምዚኣ ይብለካ፣ ጽንሕ ኢሎም ከኣ እንድሕሪ፣ ዋ፣ እዚኣ ከምዚኣ፣ እዚኣ ከምዚኣ ኢሎም ከኣ ባዕሎም እዮም ዘባእሱኻ። ኣትርእየኒ ዘሎ ኣብዚ ዝጸሓፍ ዘሎ ኩሉ። ኣብዚ ዝጸሓፍ ዘሎ ትርእየ ኣለኺ ዶ ኩሉ? እንታይ እዮም ኪስ ዝብሉ ኣለዉ? እንታይ ማለት እዩ? ኦ፣ መሊኦም በቃ፣ ኪስ ጣጣ ገለ ገለ ብልና ኣለዉ። እንታይ እያ? ኪስ ብሉ ኣለዉ በቃ። ንዓይሲ ጽቡቕ እዮም ዝሓስቡ ዘለዉ ሓብቴናተይ። ተረዲእኪ? ጽልኢ ይኮነ እዚ፣ ፍቕሪ እዮም ዝምነዩልና ዘለዉ። ዛትስ ዋይ። ኪስ ጣጣ ዓርከይ ገለ ገለ ብሉና ኣለዉ። ኖርማል ወደደይ መዓር እንታይ ኪስ ገለ ገለ ሲምፕል። ንመጻኢ ንሓሰብና ስኒ ኪስ ገለ ገለ በቂቕናልኩም እንታይ ጸገም ኣለዎ? ታታ ጥራሕ ግበር። ኖርማል ወደደይ መዓረ። እዛ እሞ እንታይ ኢኻ ታዲያ፣ እንታይ ሕቶ ዘረባ እንደልዩ ቃል ወደደይ መዓረ። ማእሙና እምበር። ክብረት። ኪስ ጥራሕ። ግበር ሰብኩም፣ ኪስ ኣይትጽሓፉ። እንታይ እዩ ኪስ? ያ፣ ታፕታፕ ጥራሕ ግበሩ። ታፕታፕ ኮፒ ሊንክ ግበሩ። ፎሎ። ምፍታሕ ኣፍሪሕካ ድዩ ደኣ ሕጂ ዘኪረ ዶ ዋላስ ተንቲነ ገለ ትብል ዘለኻ? ነጊረኪ እኮ። ኣነ ብዚ ሰዓት እዚ ነብሰይ ዘገድሰኒ ኢለኪ። ፍታሕ ኣየፍርሓኒ፣ ገለ ኣየፍርሓኒ፣ ድልው እየ ዘለኹ። ሓደ ዘደንግጹኻ ቆልዑት እዮም። ንሶም ግን ዕድሎም ሂቦም። እንታይ እሞ ክትገብር? ኣብ ትኣምነሉ ምጉዓዝ ይሓይሽ። ተሰማሚዕኻ፣ ተረዳዲእኻ፣ ብሰላም ምፍታሕ ይሓይሽ። በል ክትፈልጥ፣ ወረጃ ማዕዶ ምዃንካ ሓዳር ምሳኻ ምስ ገበርኩ እየ ፈሊጠ። ንረብሓይ፣ ሃፍተይ ስለ ዝደለኻ እምበር ፍቕሪ ከም ዘይብልካ እኮ ኣጥዕየ እየ ፈሊጠካ ኣነ። ፍቕሪ ዝበሃል የብልካን ንስኻ። እ? በስመ ኣብ። መን እዩ ከምኡ ኢሉኪ? ሕልና። ጌጋ ርድኢት ሒዝኪ ኣለኺ። ኣነ ከምኡ ኣይሓሰብኩን። መን ደኣ ኣብልኻ ሌባ ጻድቕ? ኣነ እኮ ሕልናይ ኣብ ሹቕ መዳሕንተይ ዝተቐብረሉ ዋዛ ጓል ከይመስለካ ሕራይ፣ ጓል ኣስመሮም እየ ኣነ። ስለ ዝኾነ ኸኣ ኣብ ሕሳበይን ገንዘበይን ገጥ ኣቢለ ዝሕዘካ። ጥራሕካ ኸኣ ክትባረር ኢኻ ሕራይ። እዋይ ሓፍተይ፣ ብዘይኮን ባዕልኺ ርእስኺ እናወጽኪ። ኣነ ከምኡ ኣይሓሰብኩን። ክሓስብ እውን ኣይክእልን። ንስኺ ግን ዘሎን ዘየሎን ኣብ ርእስኺ መሊእኺ ካልእ ስእሊ ሒዝኪ ገዛ። እንታይ ገዲሽኪ? ሕጂ ንስኻ ዋላ ሓንቲ ተዓወትካለይ። ብዕጽፍታት እየ ሓሊፈካ። ኣነ ዋላ ኣረዲኤካ ኣይትርድእን ኣብዚ ሰዓት እዚ። ኣብ ልዕለይ ግን ጌጋ ርድኢት ሒዝኪ ኣለኺ። ሕጂ ብዝኾነ ጉዳይ ፍትሕ ዝበልክዮ ፍትሕ ድልው ኣለኹ። ስድራኺ ጸውዒ፣ ሽማግለታት ክጸውዒ፣ ኣነ እውን ከምኡ ጉዳይ ፍትሕና ንወድእ። ሎሚ ይነግር ጽባሕ ኣይነግር ትፋታሕ ከይመስለካ ሓራይ ኣይፈትሐካን እየ። ብጭንቀት ቅድስት ማርያምካ ክትረአ ኢኻ። ኩሉ ባዕልኺ ኢኺ። ድላይ ግበሪ ሕጂ። ኣነ ግን ክኸይድ ገድፈኪ። በዓል ስራሕ። እንታይ ትብል? ኣታ ኸይድ ምርቅፍ በል። ኣብዚ ምሳይ ሃሊኻ ከ እንታይ ዶ ክትምልአለይ ኢኻ? እንትርፎ ከተዛርበኒ። ለሚደኪ ሓድሽ ነገር ኣይኮነን። ቻው። ናይ ልቡ ድዩ ንፋታሕ ዝብለኒ ዘሎ? እንታይ ዝኸውን ዘለኹ ግን ኣነ? ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስእሰ ጓል፣ ኣብ ዓራት ትድቅስ፣ ኣብኡ ዘለዉ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ። ዛትስ ዋይ ኣናዘርካ ንመንእሰዩ ነፍልቆ ኣለና ማለት እኮ እዩ። ኣብኡ ዘሎ ጥዑም መሲልዋ ጀነራል ተምሃሪ ወይ ከዓ ሃይ ስኩል ነገራት ከየስተማቐረት ኣዲስ ኣበባ ትምነዮ። ኣብኡ ዘሎ ናይ ህይወት ቅለስ ግን ትፈልጦ? ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲካ ኣሎ? ወይ ከዓ ከተስፈወና ኣለዎ። ከጸናንኣና ኣለዎ። ተረዲካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከዓ እውን ብንቅሓት ክረአ ዝግብኦ ጉዳይ፣ ብንቅሓት ክረአ፣ ብንቅሓት፣ ኣዝዩ ንቅሓት ክረአ። ቸድ ልኹፍ ዘርከበ ሰብ ፈልጠካ። ኣቲ ኤላ ዓይነይ፣ ያ ከም ካቴድራለ መሕበሩ ነቑጣ እኮ እየ ነይረ። ንዓይ ዘይትኸውን ስራሕ መፅያ ኣጥፊኣትኒ እምበር፣ ሰብ ክሕብር እኳ ካብ ድሙ ክልተ ኣንጎሎ ንየማን እኳ እዩ ዝበሃል ነይሩ። ኣታ በዓል ንስኹም ካበይ ኢኹም ትስርሑ ዘለኹም? ሶይራ ዓርከይ ንዓኻስ ካሊእ እዩ ኮሪካ። ንኤሉ ሰበይተይ ምስ በልኳ እንዲኻ ገንፊልካ። ሸይፈካ እያ ተወዲ ከይትሕሱ። ትብፅሓኒ እንድያ ዝኹርዳ። ያ ኣነ ከማኹም ዓምያናት ርእየ ኣይፈልጥን እየ። ንፍቕሪ ትዕበይሉ ኣለኹም። ያ ንፍቕሪ ደኣ ከምዚ ናይ ሂንድያን ፊልም ጌርካ እምበር ትሕንቅቖ። ስንጓዕ ተነፊሕኹምሉ ሞትኩም። እዋይ ማርያም ኣስመረይቲ ትርአ። ኣታ ቆልዓ ሕማም ኣለካ ድዩ? ሕጂ ንስኻ ፍቕሪ ሰብ እዩ ትፈልጦ። መን እዩ ከነፋቕር ኢና ኢልካ? ብጀካኹም ኩሉ ሰብ እዩ ዝፈልጥ። ንሕና ኣዒንትኹም ጠሚትና ኣንቢብናኩም ኢና። እስኹም ሰማይ ሰማይ ክትጥምቱ ኣዒንትኹም ስለ ዘይተጠማመትኩም እዩ እቲ ጸገም። ቅድም ሕቶ ይመልሰለይ። ፍቕሪ ሰብ እዩ ትፈልጦ። እንታይ ከም ዝጥዕም ትፈልጦ? እውይ፣ ቤላ ሓቶ ረኺብክኒ። መጀመርታ ነታ ደፍቀርካያ ምስ ረኣኻያ ከምዚ ጥዑም ንፋስ ዝስምዓካ ዘሎ ኮይኑ ይስምዓካ። ከባቢኻ ብምሉኡ ጸጥ ይብል ብጽምዋ። ሽዑ ንበይንኻ ገለ ዓይነት ጥዑም ሙዚቃ ዘለዋ ደርፊ ትስምዓካ። እታ ኣፍቃሪትካ ድማ ድሙ 20 ዝረብሖ 20 ክንደይ? ቤንቲ ብቤንቲ ዶሽሕ። ድሙ ፊልም ሕልሚ እዩ፣ ቁፅሪ ግን ክውንነት እዩ። ንስኺ ከዓ ክውንነትኪ ቁፅሪ እዩ ዛወደይ። ቁፅሪ ከይሓዝኪ ከዓ ሂንዲ ኺዲ ማርስ ኪዲ ፍቕሪ ዝበሃል የለን። ኮይ ዛወደይ። ሶይራ ከምኡ ዘይግበር። ኣብ ቅድሚ ዶና ያ ሰኪተመ መሓሪፍ ድብለኻ ደይ መዓረይ። ዋ፣ ኣነ ይኣምነ። ዋ፣ ኣቲ ካሪና ካፑለ። ኣቲ ብርሃን ገጻ ውሊዕ መወጻ ጸዋራ ሃጻ። ኣቲ ካሪና ካፑለ ኣለኺ ዲኺ? መጻኹ፣ መጻኹ፣ ጽንሕኒ፣ መጻኹ፣ ኣብኡ ጽንሕኒ፣ መጻኹ። ተወለድኹም ፍለጡ። ኣብ ጭንቀት ኣይትግበሩና። ብኣከለጉዛይ ዶ፣ ሓማሴን ዶ፣ ሰራየ ዶ፣ ካብ ጋሽና፣ ደቂ ጋሽና፣ ደቂ ገለና፣ ደቂ ገለ። ኪድና እሞ እንታይ ብኪድ እንታይ ወዳኢትኩም ትምጻእ። ብዛዕባ ህዝብኻ ሕሰብ። ቀዳማይ ነገር ጋሽኩም ወላ ገለኹም፣ ገለኹም፣ ገለኹም። ብዛዕባ ህዝብኹም ከይሓሰብኩም ብዛዕባ ካልእ ሃገር ትሓስብ። ብዛዕባ ቤተሰብካ ዝበልዖ ዘይትሕግዝ ብዛዕባ ኣከለጉዛይ ሓማሴን ሰራየ ክትዛረብ። ኣሕዋትና ዝበልዖ ስኢኖም ጠምዮም ከለዉ ንዓዳ ግደፉ። እዚ ከምዚ ካብ ከምዚ ወዲ ከምዚ ውፅእ ከምዚ ካብ ከምዚ ወዲ ከምዚ ውፃእ። ካብ ከምዚ ወዲ ከምዚ ተሸክሽኩም ተለና ሓደ ይባስ ሓደ ምስ ሓደ ውልቃዊ ፀገም ዘለዎ ንስኹም ከ ካበይ ናበይ ትሸናኽርዎ ብሶሻል ሜድያ? ካበይ ናበይ ትወዙ? ካበይ ናበይ ትጥንቁሉ? ከመይ ዓይነት ጠንቆልቲ ህዝቡ? ሓደ ሰብ ናብሮ ዝገብር ዘሎ እዋይ እዚኦም ምስ ከምዚ እንዲዮም ምስ ከምዚ እንዲዮም ኣበይ ሪኢኻ ኢኹም? እንታይ ጭብጢ ኣለካ? ወሪድዎ ካባኣ ንሱ ተላ ሰብ ተላኢኹ እንዲ ከምዚ እንዲ በዚ እንዲ በዚ ዶ ከምዚ ዶ ለዚ ዶ ለዚ ዶ እንታይ ዓይነት ለዘይቲ እዮም ኣታ ካብዚ ናብ ትምሶ። ስማዕ እንዶ እስኻ፣ እንታይ ጸገምካ? እንታይ ጸገም ኣለኒ ደክል? ባዕልኻ ትፈልጥ። ንምንታይ ኢኻ ንሉና ሓፍቲ ትረኽባ ዘለኻ? ናተይና ኢሉና ንርክብ ይምልከተክ ዲ ኮይኑ? ኣመን ኣንጽህ ሰብ እየ፣ ፈቃር ሰብ እየ። እንታይ ጀሚርኩም ዲኹም ፍቕሪ? ኣንታ ሓፍተይ፣ ግድን ዲኺ ብዛዕባና ክፈልጥ ደልክ? እንታይ እሞ ክፈልጠሉ? ግን ብመንገዲ ኢኻ ምሽ ንዓይ ክትረክብ ትጽዕር ዘለኻ? ኣይትድከም። ዲና፣ ነብስኺ ተታልሊ። ንገርመኪ ክንዲ ዝፈትወኪ እየ ጸሊኤኪ። ክብረት ሰብ ደይብላ ጓል እያ። ከም ዘይትጠቕምኒ ፈሊጠ እየ ርሒቐኪ። እሱ ዘገድሰኒ ኣይኮነን። ምስ ሉና ሓፍተይ ትኸዶ ዘለኻ መንገዲ ደስ ስለ ዘይበለኒ ግን ኣቋርጾ። ቀኒእኺ ምሽ? እንታይ ገዲስኪ? ኣብ ውሽጥኺ ፍቕሪ ተዘሪኡ ከሎስ እንታይ ቀልዓለም ደልኪ ኣለኪ? የፍቅረካ ድየ ዝብላ ሓቂ ተሊኪ። እውይ፣ ንመን ኣታ? ንዓኻ? ተሓኒቐ ዘይሞት ወደይ። ይሕሸኒ እንተልኪ ደኣ ሻቓ በሊ። ብዝኾነ፣ ወዲእኺ ተኾንኪ ክኸይድ። ኣይወዳእኹን። ካባና እንታይ እዩ ድሌትካ? ካባና ማለት? ኣይተረድኣንን። ካባና ደኣ ካብ ክልተ ኣሕዋትሲ እንታይ ኢኻ ደሊኻ ትመላለስ ዘለኻ እብለካ ኣለኹ። ካብ ሎሚ እኮ ምሳኻ ዘራኽብ የብለይን። ኩሉ ርክበይ እኮ ምስ ሉና እዩ። ፕዋእ! ኣታ ሓወይ፣ ሉና ሓፍተይ ኣብ ከምኡታት የላን። ንሳ ኣላይ ስድራ እያ። በጃኻ ግደፋ፣ ከይተጓናድባ። ተዘይተጋግየ ዓባይ ሓፍትኻ እያ መስለኒ። ብዕድመ እውን ንሳ ምሳይ ትኸይድ ኮይኑ ይስምዓኒ። ከመይ ድያ መፍቀሪትካ? በብዝኸድካዮ ዲኻ ስቕ ኢልካ ተፍቅር? ከምኡ ደይኮነስ፣ ግን ንሱ ካብ ኣበበኒሲ ኣማራጺ ስኢነ። ደሓር ከኣ ካብ ናብ ካልእ ድኸይድሲ ኣብ ሓደ ገዛ ኮነለይ ኢለ። ኣይትላገጽ። ኣነ ይላገጽ የለኹን። ዋእ፣ እንታይ ግበሪ ክትብልኒ ዘለኺ? ደሓር ከኣ ንስኺ ትደልይኒ ኢኺ ምሽ? እንታይ ኢላ ስቕ ኢልኪ? መልስለይ እባ። ንስኺ እኮ ኣብ ልዕሊ ሰብ ክብረት ዘይብልኪ ሰብ ኢኺ። ዲና፣ ከማኺ ገይረ ዘፍቀርኳ ጓል ኣይነበረትን። ንስኺ ግን ማለት ኣይነበረትን። ንስኺ እኮ ኮለል ኣቢልክኒ ከይኣክልሲ፣ ምሳይ ክትራኸቢ እውን ፍቓደኛ ኣይነበርክን። ኣነ እኮ ሓንሳብ ነጊረካ እየ። ኦ፣ ጽቡቕ ኣሎ። ወዲ ትጸልኢ ኢኺ፣ ትፍንፍኒ ኢኺ፣ ትንዕቒ ኢኺ። ምሽ? ሓፍትኺ ግን ኣብ ልዕለይ ማራ ክብረት ኣለዋ። ኣነ ኸኣ ጽቡቕ ኣሎ። ሓፍተይ እውን እኮ ልክዕ ከማይ እያ። ኣይኮነትን። ክብረት ወዲ ኣለዋ። ኣመና ኣለዋ ክበሃል። ምሳኺ ዘራኽብ ከኣ እሞ ወላ ሓንቲ እዩ ዘይብላ። ናሆም፣ ኣይተሕርቐኒ ንዓይ። ብዝኾነ ገድፈኪ። ገዲፍኒ ከይዱ? ዓይኒ ከይበለኒ። ኣብርሽ ንኣብነት ሲ ኣዲስ ኣበባ 5 ዓመት ትቕመጥ። ኣዲስ ኣበባ 5 ዓመት ምስ ተቐመጥካ ንካናዳ ትኸይድ። ኣብ ካናዳ ምስ ኣተኻ ስራሕ ክትጅምር ትደሊ እሞ ትሽገር። ስለዚ እንታይ የጣዕሰካ? 5 ዓመት ኣብ ኣዲስ ኣበባ ኮፍ ኢለ ዓራት ከማሙቕ ከለኹስ እንታይ ኮይነ ላንጉጅ ዘይተማሃርኩ? ከምዚ ከምዚ ክገብር ከለኹስ እንታይ ኮይነ ከምዚ ዘይገበርኩ ትብል ዶ? ሽዑ ኣይመን መጽእ ንኣዲስ ኣበባ። እንታይ ትብሎ? ኣታ ቆልዓ ቅድሚ እዛ ፕሮሰስካ ላንጉጅ ተማሃር። ሞያ ተማሃር። ግዜኻ ኣብ ቲክቶክ ምርኣይን ኣብ ከምዝን ከይተሕልፎ ኢልካ ትመኽሮ። ስለዚ ሓንቲ ጓል ከኣ እንተ ደኣ ተፋቲሓ ነታ ድሕሪኣ ደላ ጀነሬሽን ትመጽእ ዘላ ወለዶ ጓል እንታይ መልእኽቲ እያ ክትሓልፈላ ዘላ? እዋእ ሓዳር ሕዳር ናብራ ድዩ ይመስለኪ? ኣቲ ሰብኣይ እሞ ከኣ እዞም ናይ ሓበሻ ሰብኡት ምቅብጣር ኣይፈልጡ፣ ገለ ይፈልጡ፣ ገለ መለ ገለ ድያ ክትብል ዘለዋ? ዋላስ፣ ኦ፣ እዛ ሓፍተይ ተረጋግኢ። ኣነ ንዓይ ዘጋገየኒ ነገር ስምዒት እዩ። ኣብዚ ዕድሜኻ። ንዓይ ዘጋገየኒ ነገር ዘይምጽንናዕ እዩ። ክጸናናዕ ግዜ እንዳሃለወኒ ከሎ ኣክንዲ ከምዚ ጓል። ንዓይ ዘጋገየኒ ነገር ቅድሚ ሓዳር ጥንሲ እዩ። ንዓይ ዘጋገየኒ ነገር ከምዚ እዩ። እንታይ ደኣ ኢላታ? እታ ጓል ኣብ ህይወታ እንታይ እያ ትሓስብ? መቸም ክትፍታሕ ትደሊ ጓል የላን። ኦኬ፣ ኣነ ንኸይፋታሕ ቅድሚ ሓዳር ክጠንስ የብለይን፣ ኣነ ንኸይፋታሕ ከምዚ ዓይነት ወዲ ክመርጽ ኣለኒ፣ ኣነ ንኸይፋታሕ ምስቲ ወዲ ምጽንናዕ ክወስድ ኣለኒ ኢላ እንታይ ክትገብር እያ? ኣብ መዓላኣ ከተውዕሎ እያ። ሓዳር ምሕዳር ምዃኑ እንድሕር እናተመኸረት መጽያ ግን ኣብ ሰብኣያ እውን ክብሪ ክህልዋን እዩ ጽባሕ ንግሆ። ተረዲእካኒ? ንዓንጀራ ሰንክተለይ ቡን ኣፍልሓለይ ትብል ጓል እውን ክትመጽእ ትኽእል እያ። ድሕሪ እዚ ፍትሕ ክመጽእ ምዃኑ ርዱእ እዩ። ዋላ ነቲ ከነልዕሎ ዝጸናሕና ኪዳን ዝበሃል ዓቢ ነገር ከማንሲ ከም ተራ ነገር ጌርናዮስ ነዚ ምስጢር እዩ ኣደን ሰበይትን ኢሉ ከዛረበና ከማን ዝመጸ ኣርእስትስ ኣፍኲስና ርኢናዮ ማለት እዩ መወዳእትኡ። ናይ ብሓቂ። ሓቂ ድየ? ትኽክል እዩ፣ ትኽክል እዩ ቶሚ ሓወይ። ቀዳማይ ደይነገርኩ ሩታ ሓፍተይ፣ ኣይ ሞባይል እንድያ ኣብ ውሽጢ ገዛይ እንዳ መሓዛይ ጠፊኣ ተቐርቂራ ኣብ ሳሎን ኣትያ ክሕነቕ ሓሲበ። ክጠፍእ ሓሲበ መኪና ክኣቱ። ኣብ መኪና ክኣቱ። መኪና ክኣቱ። ሞባይል ጠፊኣትኒ። ንኻልኣይ ግዜ 20 ግዜ ስምዕኒ፣ እንታይ ደ ኮይነ? ንዓይ እኮ፣ ኣብ እንታይ ክኣቱ ሓሲበ? ኣብ መኪና ክኣቱ ሓሲበ። በቃ። ኤኒወይስ ኣሕዋት ወዲ ሱዳን ከም ዝሰማዕኹሞ ኢኹም ብሰንኪ ሞባይለይ ዓርሰይ ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም እግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም። Peace out.